زيو مهارن كرسوس مال عصر تخلته زيو مهارن كرسوس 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 كمون بنت اجزتنا مريم مهارن كرسوس مال عصر تخلته بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن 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 كرسوس مريم لآدم فاسكاه وميدتا لهوان تيتاس مقبه لنهم كون الولدش بزنسو ورارتش زيتيه زيت ركما منو زيتكز ومنو زيناو تفسهي مريم ولت أرون وموسى زتتكسلي أبياز وتسيان بالناس هاي تأمر كزنتو سوناجر وداسي هتمي فسم زيانه لما يتمر قدس سلاسي أرسا قارب تنجي ونكت كيسي داويد وولده زجيم يستفيسان تكلم أيهود سومن كراتك يعنيهم ناكوتي مريم ونسيبها وترسر ونرات لامير عيدام جزنتو صبري وبرد بطبيبان يا رسول مك ولفعنا بكسور أنصوتنا دايس وعلم تنجدك قطوة ولا لك اسمك ما هو سمعت ولا ذني فكرتي تسني لتو سبي مريم ليسبوني بتحيي وقف كايب لقفن كله رجي تاري ولولج بقلوي لعبلاون اكتيام يعملو شبال عليو فتنا يرايلو مريم مثل والدك كما تعودك فطن رأس سر وسلاي اسم فتاحي تانتي مايكل القفو وقفائي بتوزي دكاترو زيري وبزو كايب فتاجي سمائي وزتعمرك ጊዜ ማርያም ድንግል ምልዕተ ምሕረት ከመ ተክሊል እስከ ማእዜኑ ይበል
ኃይለ ተአምርኪ ንግሥተ ኩሉ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይግሉ ፈሪሆትኪ ማርያም ቀዳሜ ኩሉ ታቦ ወአፍቅሮትኪ ካይበ መሰረተ ጥበባት አምርኪ ካይናተ ሊባ ዋላ መንከራተ አምላክ ዘርዮ እምሰኪኖን እስከ ገልገላ ቤትኪሰ ማርያም ርግበ ገሊላ እንዘ ይታመኑ ለታምርኪ ኃይላ ያበልዝ ወይመኑ ሰላ ክዛብድ ሶበ ልበ ጥበብ ወይዶ በያምሮቱ አብዝሃ ሕማመ ዘይፈደፍሶ ሰለፍቅረኪ ዘይጸመዶ በግመስሎኪ ንብትየ ለለ ጊዜ ያነስዶ ተስፋዎ ይረክብ ወይፈጽም መፍቅዶ ቀብኒ በተአምርኪ ወአድኅነኒ በማቴከ አድኃኖ ወልድኪ ለዮናስ ወልደ አማትየ ማርያም በንተኮስቴ በማይለድካ ያጸን መዋዕትየ ህብስተ ስብሐትኪ ወፍቅርኪ ሴትየ ሴስኒ ማርያም ለተማድቺ አሳብ ህብስተ አእምሮ ወወይን ሰናይ ጥበብ እነኒ ፈድፈደ ኃጢአትየ እምስተዘከሪ እግዝእትየ በርኅራኄኪ ከማስተይኪ ዮማየ ለጽሞከ ኦ ፉጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወ ጊዮርጊስ የዋህ ለመስፈርቷ ከመ እግዝእትከ ማርያም እስመ ርኅራ ልብ አንተ በቀል ወቂም ፍጡነ ረድኤት በብዙህ ጾታ ከመ እግዝእትከ ርግበ ኤፍሬም በሰማይ ገላሉ ወምድርታታ አምለከ ጊዮርጊስ በሰማይ ቴዎብስታ ሞገሰ ስም ታበኒ ከመ ስምከ መንታ ኦ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋ ከበደዋ ጊዮርጊስ ክብረን በምህረቱ ለተሳሃሎ ተወከፍ ወትረ ጸሎተነ በአካለ ጸራይነ እስመ ልበ አምላክ ርኅሩህ ኀቤከ አሎ በሰላም ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ በእግዚአብሔር ጸባዖት ሰላም ለኪ ቡርክት አንቲ እማንስት ወቡሩክ ከርስኪ ተፈሥሒ
ወለዳይኮ ለአብርሃም አመይቀት ለሙለነገዝ አድሃንኮ ለይስሐቅ ምን መጥባይ ዘመራይኮ ለያዕቆብ በውስተ መንገድ ወአሰርአይኮ በርዐ ሌሊት በሀባ ቆሞን ለሃወት ዘኢበይኮ ለዮሴፍ በብሔረ ባይድ እግዚአብሔር አምላክነ አብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናለት መግብና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና በሰና ለቀልና ወኻድና እምበር ኣብ ፈተና ይግበና መንግሥትን ኃይልን ክብርን ዘለዓለም ናትካ አሜን። እግዝእትየ ማርያም በላይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል በሥጋሁ ድንግል እግዚአብሔር ጸባኦት ጌታ ሰራዊት ሰላም ለክለኹ ንስብእካ ዋንስት ብርክት ፍረኸር ሰውን ብሩክ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወልድኺ ኢየሱስ ክርስቶስ ምእንታና ምሕረት ለምንና አሜን። ወእግዚኦ ዘሃደፍኮ ለነሁ ሰታቦት ወለዳንኤል ማፈ አናብስ ወለሰምሰስና ጥምደ ወለዳንኤል ማፈ አናብስ ወለሰስናም ደብራ ዘላኮሎም ሴምሳቢ ረድኤት ዘመራይኮም ለሕዝብከ መዓልተ በደመና ወኩሎ ሌሊተ ዕውራነ እሳት ወተናገርክ በዲበ ነቢያት ወአሰርአይከ ጸጋከ ለአለ ሐዋርያት እንዘ ጉብአነ እሙንቱ ሰዓድ ቤት ወረደ ለዓሌ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባረክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘበትለከ እምሰምሰ ቅዱስ ወመንፈስ ስብሐት ወኢሄ የዝን ወዘልፈኒ ወለዓለመ ዓለም ኩልነ ማርያም ምነወም ወሎይዚነ ወራነ ኢየሱስ ክርስቶስ ንስእሉን ሐሰስ መስወቁን ይወድስ ተአምሪሃ ብዙሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረሙሙ አውስኡ ማርያም በቃለ ስብሐት ጸውኡ ቆሞ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ምልዓተ አብ ወእመ በጊዑ ማርያም ቡርክት አንቲ ማርያም ሰማዕት አንቲ ማርያም
ተፈሳቲ እስመ አምላኪቲ ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መንፈስኮቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
እደዊሁ ወልድኪ ኩሎ ወኩሎ ሌሊተ ለኩሎሙ ህዝበ ክርስቲያን ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ነፍሳቡነ እንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት ኣውርደልና ጾምና ጸሎትና ኣምላኽና ኩሉ ተቐበለልና እስኻ ትሪኦ ግበረልና ወደ ተወሳኢና ኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ጭንቂ መከራ ኣብ ሕማም ኣብ ሓዘን ኣብ ስቃይ ኣብ እህንታ ኣብ ቤት ማእሰርትን ዘለዉ ድማ ኩሎም ከከም ዘድሊ ገድልካ መሰሮ ፍጠረሎም ነፍሳት አግብርቲ ቆይማቲከ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ስላሴ አብርሃ ጽዮን ወለተ ቸዳን ጽጌ ወይን ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንኣነ ትበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ አድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ዘትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህሊና ከድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጸባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ተስሃልከ እግዚኦ ምድረከ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ
ቅድስት ድንግል ማርያም ዘተወልደ ኦሮይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ዘይት መስቀል ተሰቅለ ኦሮይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልጠንሰ ምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቅረበለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለመ ዓለም አሜን አሜን። ይኹን ይኹንና ቅዱስ ስሉስ እግዚአብሔር ሕያው ተሳለነ ንክልጦ ብሓያ ዝኾንካ ጎይታና ንጎ ምስጋና ንውፍየልካ ኣለና ባዕሉ ዝማሕረያት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳን ዝዓረብ ናይ ብቕልቲ ኻሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእኽትን ተመስገን ኢኻ ብኢድ ዘይተፈጠርካ ባዕ ዝፈጠርካ ንጽህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃኑ ኣተስፈኻና ንዓኻ ምስጋናን ክብርን ቅድስና ነቕርባ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ ዝሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎን ጸሓን ትቕበል ወልድ ዋህናኻ ነመስግና ኣለና ቀዳማይ በኽርና ኣብካ ነዘም ንጽዋዓካ ንዓና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኦነብር ዘይብሉ ንጽሓቦ ጻጽየን ቁንቁንን ዘይባላሸው ኣብ ዘሎ ነቶም ብፍጹም ብዝኣምንኻ እትሃረብካና ብወንጌል መራሕኻና ብነቢያት እውን እናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓከ ነመስግን ብርሃና በልና ህዝቢ እውን ንዓኻ ይውድሱ ኣለዉ ጻንቃም ባኻ ጸኒዖም ነብሩ መናፍስ ነብጾም ዋዕሶም ኣባላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘሎ ጸጉሚ ዝኾንካና ንስኻኻ ነቶም ባሕሪ ጭነቑ ተድሓን ነቶም ኣብ ምድረ በዳ ዘለኻ ኣብ ጸጋኻ ትኸውን ነቶም ኣብ ጽልማት ዘለኻ ምሳቶም እትነብር ካብ ማእሰርቲ መዝፈታኻና ንመሳኺን ዝበኽን ዝናዘም ነቶም ጻመው ድማ ብምስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ዘርሕቕ ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት ምእንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ትእዛዝካ ከም እንመላለስ ግበረና ወጎይታ ንኩሉ ንኣሽትን ንዓበይትን ንመመሓደርን ንህዝቡን ንጓሳ ንመጓሲኦም ብምሕረት ክሓልሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለደን ዘይውዳእን ዘለዓለም ዓለም ለዓለም
ولا تولد زيها عليك العالم مثل كلك مثل لأملاك هلنا لبك እግዚአብሔር አብ ወአብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማዕንቀፍ ጸልማት ዘውፃእኻና ዘይርከብ ብርሃን ከዓ ፀግኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ህልናኻ ዝምርምር ከይለመና የዘልየና ፈሪጡ ፍቓዲበና ብዘይምጥርጣር ክንፅዎ ከለና ሰማዕና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማልየት ሰማይ እዩ ኦ ጎይታን ልምነካ ኣለና ሰማዕና ንኣኻ ንመስግን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ካህን ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዙ መሕወይ ንጸማማት ወስኾንካዮም ንሞት ዘለፎን ጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ለሎ ቅዱሳን ዘብርህ ፀሓይ እዩ ብምድብ ፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላቐ ዘህላዊ የዚ ዘይበርስን ዘይምርመርን እዩ ዘይረአ መንፈስ ነዘበሰርካና ንስኻ ምስጉን ኢኻ
سمكاون مسنكري أقويتا ما أنت زين إحنا بارد كان ود سكالونا نات هابكانا بوها ما سرت موت كن سعر قبر كانا كاب سمرها تكونوا نتنبأها زعمنو كنا لنا ذهب كان سخاخا نقول لها السلام منفس كن رقص هابكانا زي فتحكم فتح دماء مسابقة فقر قبر كالنا أما أخذنا كن كاد معرك كانا قويتانا تمزل من قاسم عيوم قويتا إزم إن المنك ونيني كس ساب زي خس ساب للصلاة دعوت هابنا كم ثلاث صلاة كن حلو زي قارد صلاة هابنا وزلال مانكسما نمبلت أصنعنا زختمات كاتقبل بحتيات نقص ولد كان عايش على بن نتفقات من سبيت ما صرت نزلوا أدحن أقويتنا أملاخنا بروح مانكسنات كايما نخلنا تسقع خنانا اسم لك اجزئو أملاكنا من يا هالو مثلك لأملاك عقب البابنا عين بنانا زورا غالنا سلمات عنا حريق ابنات كايمر زقلل كان نسغا نتنتفاتو في دايت نسمس قلو دخاد حنكايو بزي تفك حدث كايو بتزاز قاد ما سحتتات تفا نتتفر لخايو بمت ودخون تبجا خايو قويتا من تزن احنا بارد كان مسقنا كالونا نسيبهات لنا لك أنا ملاك تبزيك وارمز كان ماليت كل ساعة مسكون خايقا قويتا زاقاسي باكوتيت ماليتن كل ساعة مسكون خانا يكور مسكانا أيو قدم مساقات نبرا نتكا قلن نتكا مخرن نتكا تببن نتكا مسحان زلاكا ايقا عالم كي تفتر مساقا لوز غن أبوأت بارساب نمد حامس قاد تقلت أكال كبارو تاتيات حرازة وصانا ودخان فور كان قويتانا إيس كورسوسيو سلازو قويتا نحنا بارد كان ود سكالونا ود وهابي ود قويتا نعغا كما عمو لبنا نصار ساقزي وداسي نقربل كالنا نفس تحوت عذر نيچنو من فيشل زي بلنتم تسد زقبلو من زردم نتام رغرغ حتى توحيتم سغي مدحني نتم يا زحلن قفع زبق لهم عرق منان تركان زمسكر لهم ننصان مدريهم بصدق نسوع وسمعي نمبلت كدان زغتا مازال نتامرم كان امنتم قامن فسنا بصقان حيدن تكون تغلبت كريستيان كون مرازب وقويتا كيرفنا كل سنه خنا ودسنا بو امثال منقسخا بلباتنا نمثل لنا باغم فور ودخان قويتنا يسم بو مسغانا صنعت زلكا نزل عالم عالم بانت
እግዚእነ ኢየሱስ ዘቦቱ ለከ ስብሐት ወኢሕዝ ለዓለም ዓለም ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲቱ ለምነና መሐረ አምላክ መሐረና ይቅረብ ሃለ አምላክ ቅረበለልና ጾምና ጸሎትና ሱባኤና ድማ ተቀበለልና ስኻትሪኦ ስኻትቀበሎ ግበረልና አምላክና በእምነት ተመሊእና በቅዱስ መንፈስካ ተመሪሕና ክንጸመሞ እጸምዚ ናይ በረኸት ናይ ረድኤት ናይ ምሕረት ጸም ክኾነልና ከምቲ ንስኻ ደልየና ኮይንና አምላክና ክንጸውም ሕጂ ንስኻ ርድአና መንፈስካ ምልአና ነፍሳታ አግብርቲከ ወአይማቲከ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ሥላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝብና ናጻናና ዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንደበልና ንጽዋዓካ ኣለና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ'ውን ኣብ ምድሪ ይኹን ለለና ለማዕበልና ንዓን ዝበደሉና በደሎም ከም ዝሓደግናሎም በደልና ሰናይገልና ከፍ አድነና እምበር ፈተና ይፈትወና መንግሥትን ኃይልን ክብርን ዘለዓለም ናትካ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩለሁ ህልናሁ ድንግል ስጋውን ድንግል አደግ ዘንድ ጌታ ሰራዊ ሰላም ለክለሁ ንስኺ ካብ አንስት ብርክቲ ፍረ ከርስኹም ብሩክ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ንፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ ጸወን ኮንከን ጸወን ኮንከን ለትውልደ ይሰረለነ
ኩነኔ ሸሃቦ ኩነኔ ከሃቦ ለንዶስ ወይምላእ ስባዜዎ ኩሎ ምድረ ለይኩን ነዳያነ ህዝበከ ነዳያነ ህዝበከ ወአድኅኖሙ ለደቂቀ ምስኪናኒከ ወአድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ
እስመ ለዓለም ምሕረቱ ሃሌሉያ ሃሌሉያ ዛዚለዝ ዛዴ ለድ እንተ ገብረ እግዚአብሔር ተገብረ እግዚአብሔር ንትፈሳህ ንትፈሳህ ሰይባቲ ነታሰይባቲ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ዛቴ ለድ እንተ ገብረ እግዚአብሔር ንትፈሳህ ወታሰይባቲ ከም ብሓድሽ ኩልን ዝሕዝያ ብሄር ኣበ ጎይታናን መድሓናን ኢየሱስ ክርስቶስ ልምና ኣሎና ንውሓተይ ስለ ዝሓለወና ነመስግኖ ኣሎና ካብ ፀልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍፅም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅርን ንለምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይ ፅር ህዝቡ ብሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር አቦና ጋይ ቀደስ ተባርካ ወንታ ሰማይ ወለማ ምድሪሁ አይለጅና ማዕበልና ናን ዝበደሉና በደሎን ከናደግናሎ በደልና ናበሳና እንደገልና ካብ ክፉ አድህና እምበር ናብ ፈተና የሳይትወና መንግስትን ኃይልን ክብር ዘለዓለምናት አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩለሁ ብሕሊና ድንግል ብስጋሁ ድንግል አደ እግዚአብሔር ጸባኦት ጎይታ ሰራዊት ሰላም ለኩለሁ ስኺ ከማንስቲ ብሩክቲ ፈቀስኩም ብሩክ እዩ ኦ እንተ ጸጋ እግዚአብሔር ምሳበዩ ኦ ፍስሕቲ ደስ ይበልኪ ኃጢአትና ሰየልና ነፍቱ ወድኺ ኢየሱስ ክርስቶስ መሕታና ምሕረት ለመና አሜን። ኦ ንኩሉ እትሕዝ ጎይታ ንውሓት ለይቲ ስለ ዝሓለኻና ንመስግነለን ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን
بدحانن كمن نوع الجبرنا ونقول تحزقوا يتارو روح مرح ملعك سددلنا كم بيت فقرها ربلنا كم زمانات كارما وسانا دمسس كابانا نحدو كخاب تصقها ونصيم فرينا يتكبر من تأتي عبد لنا سمع بسم كالكا يقرب لنا نايت حدقنا نبكر مكان نبكر مكرسوس ودخان مكوس كن ركبابنا مسؤول مس منفذ كل سن مسجانا صنعتم بودلك على من كل ساعة نزل عالم عالم يزيني زلفني ولا أعلم ومن
ቅድሳት ወኢበየ ስብሐት ውስተ መቅደሱ ስምካ ዘይመውት ሕያው ዘይደቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑ ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያኢክቱ أهذا عالم እግዚአብሔር አምላክነ ኣብ ሰማያት ትነብር አቦነ ሰማያት ትነብር አቡነ ቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለትነ ሀበነ ሀበነ ንሕና ዝበደልና በደልና ካብ ክፉ አድነና ፈተና ይእትነ መንግሥትን ኃይልን ክብርን ዘለዓለሙ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ሕሊናኺ ድንግል ስጋውን ድንግል አደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲ ፍሬ ከርስኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ኣኽሰሪልና ናፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድር ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ኣንስትን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምዕ ንስሖኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይትና ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ከዓ ኣብ ዘለዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ኣብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም አሜን። ግነዩ ለእግዚአብሔር ወፀውኦ ስሞ ወንግርዎሙ ለአሕዛብ ምድዋሮ ሃቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝጅቡ ለክሙ መዝገበ ዘበሰማያት አበጻጽ ያማስኖ ወይረክቦ ሰራቂ ድልዋኒክሙ ንበሩ ዘበላእሎ ሃልዮ
ክርስቶስ ግነዮ ለእግዚአብሔር ጸውዖ ስሞ ወንግርዎሙ ለአሕዛብ ምግባሮ አቡ ስብሐት ለስሙ አክብሮ ሰንበተ ተገበሮ ጽድቀ ዝግዮ ለክሙ መዝገበ ዘበሰማያት አበሳየ ያማስኖ ወይረክቦ ዘራቂ ድልዋኒክሞ ንበሮ ዘበላይሎ አለዮ አባሎ ክርስቶስ ሃሌሉያ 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 ገነዮ ለእግዚአብሔር ገነዮ ለእግዚአብሔር ወፀውኡ ስሞ ወፀውኡ ስሙ ወንግርዎሙ ለአሕዛብ ምግባሮ ወንግርዎሙ ለአሕዛብ ምግባሮ ሃሌሉያ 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 ገነዮ ለእግዚአብሔር ጸውዖ ስሞ ወንግርዎሙ ለአሕዛብ ምግባሮ አቡ ስብሐት ለስሙ አክብሮ ሰንበተ ተገበሮ ጽድቀ ዝግዮ ለክሙ መዝገብ ዘበሰማያት አበሳየ ያማዝኖ ወይረከቦ ድልዋኒክሞ ንበር ዘበላይሎ አለ
ስብሐተ ለስምዖ አክብሮ ሰንበት ወካዕበ ናስተበቅዖ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተሂ እለ ሀለው ይንግዱ እመሂ በባሕር ወእመሂ በአፍላክ ወእመሂ በቀላያት ወእመሂ ወካዕበ ናስተበቅዖ ለዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ድውያነ አኀዊነ ከመ ኩሎ ደዌ ወኩሎ ሕማመ ያስየስል እምኔሆሙ መንፈሰ ደዌ ሲሮ ሕይወተ የሃቦሙ ዘለኩሉ ፈውስ ስልጣን በቱ እግዚአብሔር አምላክነ ጸልዩ በእንተ ድውያን
ለድውያን አሃው ሕይወተ ሎሙ ጸጉ መንፈሰ ደዌ ሰዓት ኩሎ ደዌ ወኩሎ ሕማመ ኒሆሙ አይልፍ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳለነ መፈውሰ ነፍስ ወመፈውሰ ሥጋ ዋሲሃ አንተ ለኩላ ዘሥጋ ወለላምሃ በመናፍስት ርኩሳን ይጽአሩ አግዕዝ ለኩላ ነፍስ ምንድብት ወጥውቅት ሀብሳይተ ወሃበ ዕረፍተ ኩሎ ደዌ ስድድ እምዝንቱ ቤት ወምለይ ጸውቅ ቅዱሰ ወቡሩከ ስመከ ለለቅ ነፍሳቲነ ደዌ ፈዊሰከ ፍጹመ መድኃኒተ ጸጉ ባህዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም አሜን። አምላኪየ አምላኪየ እድየይስ አቤት ሰንበትየ ጸምዓት ነፍስየ ለከ ሰንበትየ ቅድስትየ እስፋህለከ ስጋየ ሰንበትየ
ቅድስትየ ሰንበቴ ቅድስትየ በምድረ በዳ ባልቦ የጾማ በምድረ በዳ ባልቦ እጾማ ከመዝ በመቅደስከ አስራይኩከ ከመዝ በመቅደስከ አሰርአይኩከ ወከመ አእምር ኃይለከ ወስብሐቲከ ወከመ አእምር ኃይለከ ወስብሐቲከ እስመ ሳኤል ሰንበትየ ቅድስትየ እንተ አይረብጎ እምኩሎ ግብርየ ይቤ እግዚአብሔር አምላክየ አምላክየ እገይስ ሀቤከ ትየ ቅድስየ ጸማት ነፍሴ ለከ ሰንበትየ ቅድስትየ እፎ እዝባህለከ ሥጋየ ቅድስትየ በምድረ በዳ ወሀበ እጾማ ወከመ አእምር ኃይለከ ወስብሐቲከ ይእዜሰ ኀየው ሳኤለከ ከናፍርየ ይሴብሐከ ሰንበትየ ቅድስትየ መዝባርከከ በሕይወትየ ሰንበትየ ቅድስትየ ወበስመዚአከ አነስእ ደዌ ሰንበትየ ቅድስትየ ከመዘንብቦ ከናፍሬ ፍስሐ ሲባለ ስምከ የኒ ዘከረከ በጽባሕ አነብብ ለከ እስመ ኮንከኒ ረዳኢየ ሰንበትየ ቅድስትየ ለወት ነፍስየ ድኅሬከ ሰንበትየ ቅድስትየ ሊተሰት ወግፈተኒ የማን ሰንበትየ ቅድስትየ ሙንቱሰ ለከንቱ አሰስዋ ለነፍስየ ባኡ ሰማምርቲሃ ለምድር ውስተ ደሰይፍ ክፍለ ቆናጽል ይኩኑ ሰንበትየ ቅድስትየ ከብር ኩሉ ዘይምልጃው ሰንበትየ ቅድስትየ እስመ ይትፈጸማ ዘይነብብ አመፃ ሰንበትየ ቅድስትየ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ሰንበትየ ቅድስትየ እንተ አይረብኩ ኩሉ ግብርየ
ቅዮንህ መኮንነ ሥጋ ወነፍስ መኮንነ ሥጋ ወነፍስ ቀኖና አበው ንጹሕ ቀኖና አበው ንጹሕ እለተመልአ ቺነተ እለተመልአ ኪነተ አጺዎ በኃይል አጺዎ በኃይል መብልዐ ሥጋ ፍኖተ መብልዐ ሥጋ ፍኖተ ለምህዋረ ሥጋ ፍትወት ለምህዋረ ሥጋ ፍትወት አበዮ ፍጹመ አበዮ ፍጹመ ገቢረ ዝሙት ህልፈተ ገቢረ ዝሙት ህልፈተ ብዙሃን ይቤልዋ ለነፍስየ መኮንነ ሥጋ ወነፍስ መኮንነ ሥጋ ወነፍስ ቀኖና አበው ቅዱስ ቀኖና አበው ቅዱስ እለተመልአ ቺነተ እለተመልአ ቺነተ አጺዎ በኃይል አጺዎ በኃይል መብልዐ ሥጋ ፍኖተ መብልዐ ሥጋ ፍኖተ ለምህዋረ ሥጋ ፍትወት ለምህዋረ ሥጋ ፍትወት አበዮ ፍጹም አበዮ ፍጹመ ገቢረ ዝሙት ህልፈተ ገቢረ ዝሙት ህልፈተ ብዙሃን ይቤልዋ ለነፍስየ መኮንነ ሥጋ ወነፍስ ቅዱስ ቀኖና አበው
ኪነተ አጺወ በኃይል መብልዐ ሥጋ ፍኖተ በምዋረ ሥጋ ፍትወተ አበዮ ፍጹመ ገቢረ ዝሙት ህልፈተ እለ ይሳቅዮኒ ብዙኃን ይቤልዋ ለነፍስየ ብዙኃን ይቤልዋ ለነፍስየ ያድኅነኪ አምላክኪ አንተሰ እግዚኦ ምስካየ አንተ ክብርየ ወመልዕለ ግስየ ሀበ እግዚአብሔር ጸራይኩ ወሰምዓኒ ደብረ መቅደሱ አንሰ ሰከብኩ እስመ እግዚአብሔር አንሳኒ ይፈርም አእላፈ አሕዛብ እለ አገቱኒ ወቆሙ ላዕሌየ እግዚኦ አምላኪየ ወአድኅነኒ እስመ አንተ ከሰብኮሙ ለኵሎሙ እለ ይጻረሩነ በከንቱ ስነኔሆሙ ለኃጥኣን ሰበርከ ዘእግዚአብሔር አድኅኖ ላዕለ ሕዝብከ ወበረከትከ ስብሐት ለአብ
ወወልድ ወመንፈስ ቅዱስ ለዓለም ወለዓለም ዓለም ለዓለም ዓለም ሥጋው ነፍ መኮንነ ሥጋ ወነፍስ ከመናበው ቅዱስ እኖና አበው ቅዱስ ተመላኪነተ ተመላኪነተ በኃይል አፄዎ ባይል ሥጋ ፍኖተ መብልዓ ሥጋ ፍኖተ ፍትወት በምዋረ ሥጋ ፍትወተ ፍጹመ አበዮ ፍጹመ ገቢረ ዝሙት ገቢረ ዝሙት ህልፈተ ቃልየ ቃልየ አጽምዕ እግዚኦ እግዚኦ ቃልየ አጽምዕ እግዚኦ ሃሌሉያ ወለቡ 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 ጽራህየ ሃሌሉ ሃሌሉያ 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 ዋጽማኒ ቃለ ስእለትየ ንጉሥየኒ ወአምላክየኒ ቅርቢ ጸከ ከመ ነፍስከ እስመ ኀቤከ እግዚኦ ሃሌሉያ በጽባህ በጽባህ ስማኒ ቃልየ ሃሌሉያ ሃሌሉያ በጽባህ ሃሌሉያ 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 እከውን ቅድሜከ እስመ ኢኮንከ አምላከ ዘአመፃ ያፈቅር እቅር አፍቅር ቢጸከ ከመ ነፍስከ ወያሃድሩ እኩያን ምስሌከ ሃሌሉያ ሃሌሉያ ወይነብር አማጽእ ቅድመ ኢይንቲከ ሃሌሉያ ሃሌሉያ ሃሌሉያ
ጸላይከ እግዚኦ ጸላከ እግዚኦ ኩሎሙ ገበርተ አመፃ ወትገድፎሙ ለኩሎሙ እለ ይነቡ ሐሰተ ሐሰተ አፍቅር ቤጸከ ከመ ነፍስከ ንሰደም ወጉህላዊ አስቆርርህ እግዚአብሔር ሃሌሉያ አንሰ ብዝሃ ምሕረትከ እበው ቤተከ ሃሌሉያ ሃሌሉያ ወሰገድ ውስተ ጽርሐ መቅደስከ በፈሬወትከ እግዚኦ ምርሃኒ በጽድቅከ አፍቅር ቤጸከ ከመ ነፍስከ ወበእንተ ጸላእትየ ፍኖት ቅድሜከ ሃሌሉያ እስመ አልቦ ጽድቅ ውስተ አፉሆሙ ሃሌሉያ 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 ልቦሙኒ ከንቱ ከመ መቃብር ክሱት ወራኤቶሙ አፍቅር ቢጸከ ከመ ነፍስከ ሃሌሉያ ኮንኖሙ እግዚኦ ወይደቁ በውዴቶሙ ሃሌሉያ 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 እስመ አምረሩከ እግዚኦ አፍቅር ወይፌሱ ብከ ኩሎሙ ወይትፌሱ ብከ ኩሎሙ እለ ይትዌከሉከ ሃሌሉያ ዓለም ይታሰይ ወየተሃድር ላዕሌሆሙ ሃሌሉያ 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 ወይትሜከሙ በጀት ሁሎም ለያፈቅሩ ስመከ እስመ አንተ ትባርኮ ለጻድቅ አፍቅር ቤጸከ ከመ ነፍስከ ከለልከነ ሃሌሉያ ስብሐት ለአብ ወወልድ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ለዓለም ወለዓለመ ዓለም አፍቅር ቤጸከ ከመ ነፍስከ ወአክብር ሰንበቶ ለእግዚአብሔር አምላክከ እስመ ከማሁ ይቤ ቅዱሳነ እስማነሂ ቅዱሰ
ወነፍስከ ወአክብር ከማሁ ይቤ ቅዱሳነ ኮኑ ሕዝባነ ቅዱሳን አርመመ ቀርን አርመመቀርን መፍቀሬ ብዙ ዘምሮ መፍቀሬ ብዙኅ ዘምሮ አፍቀረክ አርመመቀርን መፍቀሬ ብዙኅ ዘምሮ ሕማመ ሥጋ ጸዊም ሕማመ ሥጋ ጸዊም እስመ አፉሁ አሰሮ እስመ አፉሁ አሰሮ አርመመቀርን መፍቀሬ ብዙኅ ዘምሮ አርመመቀርን መፍቀሬ ብዙኅ ዘምሮ ሕማመ ሥጋ ጸዊም ሕማመ ሥጋ ጸዊም እስመ አፉሁ አሰሮ አርመመቀርን መፍቀሬ ዘምሮ አርመመቀርን መፍቀሬ ብዙኅ ዘምሮ
እስመ አብ ሐሰሮ አርመመ ብዙ መፍቀሬ ብዙ ዘምሮ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተሂ እለ ሀለዉ ይንግዱ እመሂ በባሕር ወእመሂ በፍኖት ወእመሂ በቀላያት ወእመሂ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድኅን ዘኩሎ ይእዝ እግዚአብሔር አምላክነ በእንተ እለ ይነግዱ እግዚአብሔር ዘኩሎ ትእዝን ስእለከ ወናስበኳከ ለእለ ነገዱ ነገዱ አኀዊነ አኀዊነ ወበእንተሂ እለ ሀለዉ ይንግዱ ለነግድ ህቡረ ምስሌሆሙ ከዊነ ከፍቅድ ፍጡነ ይርከበነ ሳይልከ እግዚኦ ይበል ኩልነ እግዚኦ ተሳሃለነ አብጽሖሙ ማያት ውስተ ዘመድ መርሶ አውፊለሰው አውፊለ ሰብኦሙ በፍስሐ ወበሐሴት እንዘ ይትፌሱ ይትፌስሑ በአሐዱ ወልድከ ዘእበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም አሜን ጸኒሃ ጸናሕክዎ ለእግዚአብሔር ምህረትከ ሰምዐን ወተመይጠኒ ምህረትከ
ወሰማኒ ቃለ ስእለትየ ምህረትከ አውፃኒ እማዘግተ ህርትምና ወእምጽቦር አማን ወአቀመውን ውስተ ወግዕ ለእግዚአብሔር ምህረትከ ወጽድቅከ ይርከባኒ ስመ እግዚኦ ከመ ዛልም ጸኒሃ ጸናህክዋ ለእግዚአብሔር ምህረትከ ሰማን ወተመይጠኒ ምህረትከ ወሰማኒ ቃለ ስእለትየ ወአውፃኒ ምዝወግተ ህርትምና ወእምጽቦር አማን ወአቀመውን ውስተ ወግዕ ለእግዚአብሔር ወአጽንዖ ለመራያት ምህረትከ ወወደ ውሳዌ ስብሐት አዲሰ ምህረትከ ስብሐቲሁ ለአምላክነ ይርአዩ ብዙኃን ወይፈር ወይትወከሉ በስመ እግዚአብሔር ብእሲ ዘስመ እግዚአብሔር ትውክልቶ ወዘኢነጸረ ውስተ ከንቱ ውስተ መዓት ወሐሤት ምህረትከ ብዙኃ ገበርከ እግዚኦ አምላክየ መንከረከ ምህረትከ አልቦ ዘይመስሎ ለህሊናከ ሃይዳይኩ ወነገርኩ ወበዝሃ ምህር መስዋዕተ ወቁርባነ ይፈቀድኩ ስጋከ አንትሊተ መስዋዕተ ዘበንተ ኃጢአት ኢሰመርኩ ምህረትከ ውእተ ጊዜ ቤነ የመጻእኩ ምህረትከ ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ አምላክየ ወሕግከኒ በማእከለ ከርሥየ ዜኖኩ ጽድቀከ በማኅበር ኀቤየ ወናሁ ኢከላይኩ ምህረትህ እግዚኦ ለሊቀ ተአምር ጽድቅየ ምህረትከ
ወይሃባይ ውስተ ልቤ ርትዓከ ወነገርኩ አድኅኖተከ ወይሰወርኩ ሳህለከ ወምህረትከ ማህበራዊ አንተ እግዚኦ ኢታርህቅ ሳይለከ ምሕረትከ ወጽድቅከ ዘልፈ ይርከባ ምሕረትከ እስመረከ በተኒኪ ጠባት ህርኩ ምሕረትከ ወተራከባን ኃጣውየ ወስእንኩ ነጹሮ ወበዛም ስእርተ ርእስየ ልብየኒ ሃደገኒ ስመር እግዚኦ ከመ ታድኅነኒ ኦነጽር ውስተ ረድኤትየ ይታፈሩ ወይስሩ ቡርለ ያጅወሩ ዋለ ነፍሴ ምሕረትከ ለይግብኡ ድኅሬሆሙ ወይታፈሩ ለይፈቅዱ ሊተኩየ ወይትፈድግን በእግዚእ ሐሳሮሙ ለይብሉን እንቋ ለይትፌስሑ ወይታሰዩ በከ ኩሎሙ ለይሃሱከ እግዚኦ ወይቤሎ ዘልፈ አብይ እግዚአብሔር እለ ይፈቅዱ አድኅኖተከ በኵሉ ጊዜ ምሕረትከ አንሰ ነዳወ ምኪናነ ምሕረትከ ወእግዚአብሔር ይህል ሊተ መድኃኔ ረዳኢየ ወመድኃኒየ አንተ አምላኪየ ወኢትጐንዲ ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም ምሕረትከ ወጽድቅከ ይርከባ ስመር እግዚኦ ታድኅነኒ ሐናጽየ ሐመር ትህርምተ ጾመ ኢየሱስ ኖህ ሳረረ ወአቀመ
ሐመሮ ትህርምተ እስመ አእምሮ ቀደመ ወበእንተዝ አምሰጠ ኩነኔ አበሳ ዝናም አመዲ በምድር ዘንመ አናጼ አናጼ ሐመር ጾመ ኢየሱስ ኖህ ሳረረ ሳረረ ወአቀመ ሐመሮ ትህርምተ እስመ አእምሮ ቀደመ ወበእንተዝ አምሰጠ ኩነኔ አበሳ ዝናም አመዲ በምድር ዘንመ ምለትጭት ያድርኖ እግዚአብሔር እግዚአብሔር ያዕቅቦ ወያየዎ
ሃናፄ ሐመርትር ጾመ ኢየሱስ ነው። ጾመ ኢየሱስ ነው ሳረረ ወአቀመ ሐመሮ ድርምት እስመ አእምሮ ቀደም በእንተ ዘአሰጠ አበሳ ዝናም አመድ በምድር ዘንመ ወኢያገብኦ እግዚአብሔር የረዶ ውስተ ወይመይት ኩሎ ምስካቢሁ እምደዌሁ አንሰ እብየ እግዚኦ ተሳሃለኒ ወስረይ ላቲ ለነፍሴ እስመ አበስኩ ለከ ጸላኢትየሰ እኮ የየቤል ሀየልየ አዚ ይመውዝ ወይሳር ስሙ ይባ ወይራ ዘከንቶ ይነብብ ነው ልቡ አስተጋብአ ኃጢአተ ላዕሌሁ ይወፅእ አብአ ወይትናገር ወያብር ላዕሌየ ወይትቃጸቡኒ ኩሎ መጸላቲ ወይመክሮ እኩየ ላዕሌየ ነገረ ጄጋይ አውፅኦ ላዕሌየ መሰይነቀኖንከ ብእስየ ሰላም ዘቼያሁ እጣመን
አፍዲ በእንተ ከመሰመኔ ወኢተ በአሁን ጸላይት ሊተሰበንቴ ዋህት የተወከፍከኒ ወአጽናእከኒ ቅድሜከ ለዓለም እግዚአብሔር እስራኤል ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሳረረ ወአቀመ ሐመሮ ድረበ እስመ አእምሮ ቅድመ ወበእንተ ዘአስተ ኩነኔ አበዛ ዝናብ አመድ በምድር ዘንመ ከመ ያፈቅር ኃየል ሀበ አንቅዕተ ያፈቅር ኃይል ሀበ አንቅዕተ ማያት ማያት ሃሌሉያ ሀበ ያፈቅር ኃየል ሃሌሉያ ከመ ዛቲ ዕለት ከሚያፈቅር ኃየል ሀበ አንቅዕተ ማያት ሃሌሉያ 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 ከማሁ ታፈቅር ነፍሴ በእግዚአብሔር ሃሌሉያ ጸማት ነፍሴ ለከ ጸማት ነፍሴ በአምላኬ ጸማት ነፍሴ በአምላኬ ሕያው ማእዝየ በጽእ ወሬየ ገጸ ለአምላክየ ሲሳየ ኮነኒ አንብእየ
ሌሊተ መዓልተ ወሌሊተ ሃሌሉያ ሃሌሉያ እስመ ይብሉኒ እስመ ይብሉኒ ኩሎ አሚረ አይቴ ውእቱ አምላክከ ተዘኪረ ነፍሰት አይቴ ውእቱ እስመ አምላክ ይብሉኒ ኩሎ አሚረ አይቴ ውእቱ አምላክከ ዘንተ ተዘኪር ሃሌሉያ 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 ሲሳየ ኮነና በቃለ አሚን በቃለ አሚን ወበትፍስሕ በቃለ አሚን በትፍስሕ ትገምዙ እለ ይገብሩ በአለ ሃሌሉያ ለምንት ትትየክዝ ነፍሴ ወለምንት ተሃውክኒ ሃሌሉያ ሃሌሉያ እመን በእግዚአብሔር እመኒ በእግዚአብሔር ከመ ገኒለቱ መድኃኔ ገጽ መድኃኔ ገጽ መድኃኔ ገጽየ አምላክየ ተሃውከት ነፍስየ በላዕሌየ ሃሌሉያ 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 በእንተ ዝዝየከረከ እግዚኦ በምድረ ዮርዳኖስ ሃሌሉያ ሃሌሉያ በአርሞንዮን በደብረ ንዑስ ቀላየለ ቀላይት ጽውኦ በቃላ አስራቢከ ኩሉ ማይበልከ ወሞገድከ እንተ ላዕሌየ ሃለፈ ሃሌሉያ ሃሌሉያ መዓልተ እግዚአብሔር ሰዓት ወሌሊተ እነግር ሃሌሉያ እምኀቤ ብፅዓተ ሕይወቴ ለእግዚአብሔር እብሎ ለእግዚአብሔር አምላኪየ አንተ ለምንት ትረሳኒ ለምንት ታድገኒ ወለምንት ትኩዝየ አንሶሱ ሃሌሉያ ሃሌሉያ ሶመ ያመነድቡኒ ጸርየ ሃሌሉያ ሃሌሉያ ወያጸነቡኒ አዕጽምትየ ወይቴሩኒ ኩሎ መጸላእቴ ወይጽእሉኒ ኩሎሙ ጸላእትየ እስመ ይብሉኒ ኩሎ አሚረ አይቴ ውእቱ አምላክከ ሃሌሉያ ሃሌሉያ ለምን ትተክዝ ነፍሴ ወለምን ተሃውክኒ ሃሌሉያ ሃሌሉያ እመን በእግዚአብሔር ከመ ገንለቱ መድኃኔ ገጽየ አምላክየ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለሚ ወለዓለመ ዓለም ዛቲ ዕለት እንተ ገብረ እግዚአብሔር
ንትፈሳህ ወንታሰይ ሰይባቲ አበ ቀደሳ ለሰንበት አስረጸ ክንፈ ህሊና ባህታዊ ህሊና ጾመ ኢየሱስ ኦፍ አስረጸ ክንፈ አምጣነ ቦቱ አሪግ እንተሎ አልየ ምዕራፍ ሀበ ዘሎ አልየ ምዕራፍ ጾመ ኢየሱስ ኦፍ አስረ ጾመ ኢየሱስ አምጣ ምዕራፍ አስረጸ ክንፈ ጾመ ኢየሱስ አስረጸ ክንፈ ጾመ ኢየሱስ አምጣነ ቦቱ አሪግ ሀበ ዘሎ አልየ ምዕራፍ አስረጸ ክንፈ ጾመ ኢየሱስ ለዛብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት
ሎቱ ስብሐት ለዘቀደሳ ለሰንበት ክርስቶስ ይደሉ ስብሐት ለዘአጽአነ እስከ ዛቲ ሰዓት እግዚአ ለሰንበት ዘልማዱ ይሩት ሎቱ ስብሐት ለዘቀደሳ ለሰንበት ሃሌሉያ ለክርስቶስ ይደሉ ስብሐት ለክርስቶስ ይደሉ ስብሐት ሃሌሉያ ክርስቶስ ይደሉ ለዘአብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት ሎቱ ስብሐት ለዘቀደሳ ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት እግዚአ ሰንበት ዘልማዱ ሂሩት ሎቱ ስብሐት ለዘቀደሳ ለሰንበት በወንጌል ኮነ ሕይወትን ሃሌሉያ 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 ሰንበት ቅድስት ለውሉደ ሰብእ መድኃኒት ለሙታን መንስኤ በወንጌሉ ኮነ ሃሌሉያ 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 ሰንበት ቅድስት ለውሉደ ሰብእ መድኃኒት ለሙታን መንስኤ ሃሌሉያ ሃሌሉያ በወንጌል ኮነ ሕይወትን በወንጌል ኮነ በሕይወትን ሃሌሉያ በወንጌል ኮነ ሕይወት
ሃሌሉያ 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 ሰንበተ ቅድስት ለውሉደ ሰብእ መድኃኒት ለሙታን ለሙታን ሰንበት ይእቲ ቅድስት ይእቲ ሰንበት ተአቢ እምኩሉ ዕለት እስመ ሰንበትሰ በእንተ ሰብእ ተፈጥረት ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምርሁድ ከመ ማኅቶት ሰንበት ይእቲ ቅድስት ይእቲ ሰንበተ ተአቢ ኩሉ ዕለት እስመ ሰንበትሰ በእንተ ሰብእ ተፈጥረት ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምርሁድ ከመ ማኅቶት ወሳሃልከ እግዚኦ ምድረከ ሃሌሉያ ተሳሃልከ እግዚኦ ምድረከ ሃሌሉያ ሰንበት ይእቲ ቅድስት ይእቲ ተሳሃልከ እግዚኦ ምድረከ
ሰንበቴ ቅድስት ሰንበተ እምኩሉ ዕለት እስመ ሰንበትሰ በእንተ ሰብእ ተፈጥረት ሰንበተ ሰንበታቴው ለውሉ ሰብእ መድኃኒት ጽዮን ቅድስት ሰላማዊት ታሰሪም ሎከመ ማይቶ አርየነ እግዚኦ ተሰአልከ እግዚኦ ምድረ አርየነ እግዚኦ ሳይለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከልክሙ ወለዓለመ ዓለም
ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ከሌክሙ አርየነ እግዚኦ አርየነ እግዚኦ ሳእለከ ሃሌሉያ አርየነ እግዚኦ ሳይለከ አርየነ እግዚኦ ሳይለከ አርየነ እግዚኦ ሳሊለከ ሃሌሉያ ሰላም አብ ሰላም አብ ወሰላመ ወልድ ወሰላመ ወልድ አርየነ እግዚኦ ሳይለከ ሃሌሉያ ሰላም አብ ወሰላመ ወሰላመ መንፈስ ቅዱስ ያሉ ማእከሌክሙ ማረነ። ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ነፍሳት አግብርቲከ ወአይማቲከ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ስላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያም ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጸናንዓልና ብሰማያት ትነብር አቦና ይቀድስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ወርኃይለ እንጀራና ለማህበር በደልና በደልና እንደገልና ከኩሉ ክፉ አድኅነና መሐረነ ፈተና ይተፈስና መንግሥትን ኃይልን ክብርን ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከልነ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርብ ነዛታ አግብርቲከ ወአይማቲከ ኩሎም ክርስቶስ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ስላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንን ዓባኻ ይመስኻ ጸናንዓልና ብሰማያት ትነብር አቦና ሃሌሉያ ወስራይላቴ
መንፈስ ኩልከ ሃሌሉያ ወስረይላቴ ለነፍሴ እስመ አበስለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርም ነፍሳት አግብርቲከ ወአእማቲከ ኩሎ ነፍሳት አግብርቲከ ወአእማቲከ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ሥላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር ኣቦና ነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፋድ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሙ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኻ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኻ ኦ ፍስሕቲ ደስ ይበልኪ ኃጢአትና ካሓድከ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ገጸከ ዋስመ አኒቃለከ ነፍስ ያሰሰገ አኒቃለከ ነፍስ ያሰሰትከ ገጸከ አርአየኒ ገጸከ ዋስምዓኒ ቃለከ
ነፍስ ያሐሰሰት ክያት ስብሐተ ውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ ስብሐተ ውዳሴ ለአምላከ እግዚኦ አይረን ነፍሳት አግብርቲከ ወአእማቲከ ኩሎም ክርስቶስ እግዚኦ አይረን ነፍሳት አግብርቲከ ወአእማቲከ ኩሎም ማርያም ብርሃነ መስቀል ተስፋ ሚካኤል ወለተ ሥላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ንዓና ድማ ኣምላኽና እጾም እዚ መገድና ዝቐንዓሉ መገድኻ ድማ መገዲ ንስሓ እንሕዘሉ ግበረልና ብሰላማ ጀሚርካ ብሰላማ ፈጽመና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባዕየን ግበረልና ዑደቶ ሳይናኻ ብርሃነ ትንሣኤኻ ብድሓነ ሰላም ኣብፅሓና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልና በሳና ሕደገና ካድሕና በረፈተና ይተትወና መንግሥትን ሓይልን ክብርን ንዘለዓለም ኮነ ማርያም ቅዱስ ገብርኤል በላ ሰላምታ ሰላም ለከ ወላሁ ብሕልና ከድንግል ይኸ ስጋሁን ድንግል ይኸ እግዚአብሔር ጌታ ሰራዊት ሰላም ለከ ለሁ خبر سبرت خبر ما تنظم له يوم تتكرر زاخر سبرت حتىنا حرقنا نفط وجه يسوع من تانا مهلت لمن النعمين وكاين سبك زكر كملبسهم يعجز وسمكان سؤول وما يرفت ويعهر عن سعسكهم بذباتي بسمايات منقسك بنت نبزات عقبتك وعماتك بنت نبزات عقبتك وعماتك بنت نبزات عقبتك وعماتك دلرفت سلطان بتوك يا بيهر أملاكنا በእንተ እለኖ እግዚአብሔር አምላኽና ንልመንቲ ዝሞቱ ኣቦታትና ነዲታትና ንልምነካ ንማልደካ ኣለና ናብ ዝለምለ ቦታና ምናይ ዘለኣለም ሂወት ንነብሶም ዕረፍቲ ክትህብ በታ ትንሳኤ ዝመደብካ ይዓለትካ ስጎም ብሕብረት ከተተንስእ በቲ ዝሒሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነብዛታ ግብርቲከ ዋይማቲከ በእንተ ነብዛታ ግብርቲከ ዋይማቲከ
በእንተ ነፍሳት አግብርቲከ ወአእማቲከ መሐራ እግዚኦ ነፍሳት አግብርቲከ ወአእማቲከ መሐራ እግዚኦ ነፍሳት አግብርቲከ ወአእማቲከ መሐራ መገዲ ነብሶም ሓራ ጌርካ ብዘይምክልኻልን ብዘይክፍኣትን ሃቦም ስጎምካ በቲ ዝደለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት አግብርቲከ ወአእማቲከ በእንተ ነብሳት አግብርቲከ ወአእማቲከ በእንተ ነብሳት አግብርቲከ ወአእማቲከ ومثل ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል አምላክ መገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይርሐቅና ከለማ ከለከለክሙ እግዚኦ መሐረነ ክርስቶስ Yala
እግዚአብሔር ምሳኺዮ ካብ አንስት ብርክቲኺ ንወርስኹም ብሩኽዩ ክርስቶስ ወድኽ ለምንልና ሕድያትና ካሓድገልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም እግዚኦ ምስለ ነዝንስኻትኩም ትሪኦ ዘለኹም ቅሩብ ብዙሓት እንዲያትን ጻድቃን እንደለይ ግና ኸ ይረአዩ ነዝንስኻትኩም ሰምዑ ዘለኹ ክሰምዑ ደለይ ግና ኸ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ንጻን ዝበዘርካ ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕ መሰረት ቅዱሳን ብቕዓት ግበረና ከመ ይነግሩ በጽዮን ስመ እግዚአብሔር ወስብሐት ይሁን በኢየሩሳሌም
ሶበ ተጋብኡ አሕዛብ ህቡረ ከመ ይንገሩ በጽዮን ስመ እግዚአብሔር ወስብሐቲሁኒ በኢየሩሳሌም ሶበ ተጋብኡ አሕዛብ ህቡረ ከመ ይንገሩ በጽዮን ስመ እግዚአብሔር ወስብሐቲሁኒ በኢየሩሳሌም ሶበ ተጋብኡ አሕዛብ ህቡረ ገሩ በጽዮን ስመ እግዚአብሔር ወስብሐቲሁኒ በኢየሩሳሌም ሶበ ተጋብኡ አሕዛብ ህቡረ ከመ ይንገሩ በጽዮን ስመ እግዚአብሔር ወስብሐቲሁኒ በኢየሩሳሌም ሶበ ተጋብኡ አሕዛብ ህቡረ ከመ ይንገሩ በጽዮን ስመ እግዚአብሔር ወስብሐቲሁኒ በኢየሩሳሌም ሶበ ተጋብኡ አሕዛብ ህቡረ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ መሐረና ኩሉ ጊዜ ቅረ ባህል አምላኽ ቅረ ይበለልና ሰላም ዘሕደረ ሰላም ይውዕለና ጸሎትና መስዋዕትና ነፃና ይቀበለልና ንጸድቀላ አይምሮ ይዓድልና ቃሉ ሰሚዕና ንምግባር የብቃዓልና ነፍሳት አግብዝ ከዋይማት ከወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ስላሴ አብርሃ ጽዮን ወለተ ቼዳን ጽጌ ወይን ወለተ ማርያም ነብሶሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ዝሓዘኑ መጻንዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት የነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ሕደገልና ካብ ክፉ አድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኺ ድንግል ኢኺ ምስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበለስ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፍሲ ደስ በልኪ ኃጢአትና ናሓድገና ነፍቶ ድሬስ ክርስቶስ ምንታና ምሕረት ለምንልና አሜን መንግስትን ጽድቅን ዘበሰረን ተበስር ዘወፈየን ኦፍየካ ኣለኹ ሆየ ዲያቆን መንግሥተ ሰማያት ቀሪባላ ምእመኑን ተነሷ አውለጀ ጭሬስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 21 ካብ ቁጥሪ 1 ክሳብ 7 ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጀ ምስ መፁ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎም ከዓ ኣብ ቅድሚኹም ናብ ዘላ ዓዲ ኺዱ ብእቡ እስርተ ኣድጊ ዕላኣ ድማ ምስኣ ክትረኽቡ ኢኹም ፈቲሕኹም ከዓ ኣምፁለይ ሓደ እኳ ገለ እንተበለኩም ጎይታ ይደልዮ ኣሎ በልዎ ብእቡኡ ድማ ክሰዶም እዩ እቲ ብነቢይ ንጓል ጽዮን እንሆ ንጉሥ ኢለዋ ኣብ ኣድግን ኣብ ዕሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዩ ክፍጸም እዚ ኩሉ ኮነ። ደቀ መዛሙርቱ ኸይዶም ከምቲ ዝኣዘዞም ገበሩ። ኣድግን ዕሉን ኣምጽሉ ክዳውንቶም ድማ ጠይቂ ገበሩሎም። ንሱ ከዓ ተወጠሐ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
بسم آب وولد ومنفس قدوس أحد أملاك أمين التحوي يبذل بونا زخون من تجزأ رسمون من تخان نسمى سوات بزقر بلون زعر قلون جزيه كبيت كريستيان كبس أخا محرت من تغتركب سرت حتيات لمن نتمن تخات سلن زقربن كان يتحدق قدا كما ينتزي تتأمك زوجوا حبيركا خيتوص أوشت بيت كريستيان كون كادا أنا تخان سنبلو نتمن تخات زلمنا سريتن من تقولهم حتى أنا ملغم كان حسي لهم زلمنا نسمع أتاسب سريت حتيات كات قبل انت دا أتري لهم كاس سلام انتاي كبيت كريستيان توص سلام انتاي كغالب من انت غادني نمحرز زلمن سغاب محتم سماوي مرعو كريستوس حتم كنا سغادا سلام انتاي كنت خونكا بيت كزيتي قب هاجرنا بهاجر بلبخات تزور بقار بيت كريستيان دقة توصاكايا بعد ما خلاص لزي ركب نسخان زل عالم نابام انت غيت أبدو أبدقي أخت عطول كايا مرعوي أبزمصو جزي حصيتون مرعوي معزو تغفتلو تمقبون بعد قنايتو هبن مو كابو أي طعمن إيو أب جزي خب كابو سقا أخبر لا عفت سمك بقر السوء مرعو زرع يمن الله ودك زيابير أبز عالم إذا حدش قبر قبره علم كابز فتر كاب جك أو خم زقبره البون أب جزي مرعو كابو خبال عم بؤز أمن كأخ سعزل عالم هياو كين يخنبرن أب قدم هواريات قدس سقا أنكبر دمن سرعه أب جزي مرعو مبلع المستن زخنا دما بعلو يسوس كريستوس إيو قدس سقا أنكبر دمن سعزل عالم نسريت حاتيات بوء يا وانكن كون ذهبنا أملاخنا برخيو نعوخ سعزل عالم علم مسقانا يخون أمين ناين السحات صلوت أو قويتا كل عالم زحسكا زيابير آب قس نفسنا سقانان منفسنا تفوس نسخايخا بأفحاد ودخاب قويتنا أملاخنا مدحنا يسكرسوس نبنا بيتروس نسخاخا وحيخا أبرزاها وزيان بيت كريستياني كان سايه نسأل أبدقتات كتفوان كنا وصوانا يخلونيهم نفتح منكسا سماياتنا عاك وكايه أمدر أسر كياب سماي تأسر كوني أمدر فتح خير ما بسماي تفتح كوني جبل كان سخايخا سبتنا نسمبارت كا خلهم باب سمان بقال منفس قدس تفتحوا الناس أزوات يخونوا حتى إن بدل لنيام زخون كوباي بقال باري خون فلتأتم زي فلتأتم تبدلوا أقويتانا زما قلقلتها أبتاتينا ديتاتينا حواتينا حتينا تنيخ حل ومن تمحصنا من كمخا حتياتينا بدلنيان زخون كون عيني تحط باري خفت عني بأفسلس قدس آب ولمس قدس تفتحوا الناس أزوات يخونوا حتى إن بدلنيام زخون كوباي بقال باري خون تفتح يخونوا ومحاريب على بزم حرات مفكر سب زخون كاجابير أملخنا نعلم حتيات ترحق نيسوتنا نسمبارت كان سحوم تقبل نيسل علم يوت برهان كونا برهالهم وقويتا كل حتيات من حدا قلهم الشغال ومفكر سبي غمو وجابير أملخنا بعلى بزم حرات معد كازر حقه محرات كاز بزح صادقنا عين باري حتيات إسرائيل لي نقول لهم سوتنا نسمبارت كون كبرل نكمر جمن أدحنهم وقويتا بإن زاربون بإن سرحون بإن حسبون كلنا عخان تبدلنا كحدا قلنا إسرائيلنا أنا حسيلنا يقرب لنا إيجابي راملخنا سغال وعمل قرصة بيغام أقويتا تفتحنا الناس أزوز أنا نقبرنا نقول زخان فتحية محتياتنا يعني زخان كونا أين أقل قالي خان فتحني أقويتا آئرف نفس أبونا أنطونيوس نبز أم باباساتنا أبا مكاريسنا باشنا ران ذكرون أملخنا نبز عمتات النوح زمانات بسركم بسلام حلوا لنا أقويتا نقول لهم راحة سبا سلطانا بصدق بسلام حلوهم أقويتان لك أنا باباساتن نبيس كبساتن نقصاوستن دياقوناتن أنا قنسيتن أنببتن مزمرانن دناقلن منكوساتن ردا أنت أوارن نزيب لن زغتاماتن سبتن أنسن أرقوتن نساناتن أبزاق دسي بتغرسيانكا قايمة منزلو هزبغان كلهم ذكر بأمنة برساساتنا عيام أقويتا بقونا عيمانت أني عم نزمتو أبوتاتنا ناديتاتنا نحواتنا نحاتنا نفسهم معرف نفسهم مس أبراهام نساقني يقوبنا نبر أقويتا نفساتا أكبرتي قائماتك ولد داويد تكل مريم برهان مسكال تسوى ميكائيل ولد سلاسي أبرهاتين ولد تشدان وين ولد مريم نفس كلهم سمعتات إرتراني نفس عرفتها بلنا نفسهم من مس أبراهام نساقني يقوبنا نبرنا أناون كاب كل بدلين مرقمن كاب قعدتن كاب حاسقا محل موقازنا دحننا بخدتن برخصتن مسكعات لوط هيمانة من مس أرماويان كام مسنبار دحننا وقويتات طبابن حيلن لبن مسوعلن أيمرون هابنا وقويتا كل ساعة كاب زفاتاتنا كل قبل سيطان كاب حجيق ساعة انزل على مفصمنا كمن نرحق قبرنا وقويتا فقار كانديليت كان كل ساعة كم بتصمها بنا سمناهم كلهم قدسان سمايتاتن منكسا سمايات أم صحفي وصحفلنا وقويتانا إيس كرساس مسؤولس منفس قدسن مسقانا سلطان بؤزل لك على من كل ساعة نزل علم أمين
ስም አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን ዝዓለ እዚኣ ክንደይ ተፍርሕያ እዛ ሰዓት እዚኣ ክንደይ ተሰምምያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን አድቆቶ ዘከብር ሰንበተ የበልበላዚ አበዛይ ይፈልጠኒ ሎነ ኩሉ ዘገብራ ክርስቲያን ስማዘነ ጋእግዚአብሔር ዋስተአከረቁምተ ዘክርን ኩሎም ድማ ኣብ ሰማያት ዘሎ ዓሶም ኣቦም ብዝበለ ጸድማ በዘቕለ እዚኣ ነባኻን ዘምጻልካ ባሪኻ ትቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡእን ጉርን ዘቕርቡ እናደለዩ ኣባይቶም ዝኾነ ከባረትካ እምሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ካባይ ትምለስ ተቆጢዕኻ ድማ ከባርያኻ ኣይትፈለረዳ ኩነኒ ኣይትግደፈኒ ኣምላኸይ መድሓኒኒ ኢኻ እሞ ሸለላ ኣይትበለኒ ኣብ ልጅ ችርዮስ ኢየሱስ ክርስቶስ ወዲ ሕያው እግዚአብሔር ኣብ የስማሞጦን ኣላትንኒ ኣሜን ክርስቶስ ኣምላኽና زبس زين سرت حتى يزبخاهم بحق بيمان كعتة بإركاهم بارك بحيلها قدس منفس كاتنا زبس زين سرت حتى يزبخايخ آمين وإذا يسكن زوجك كانت يسفني كريم سنبلو سبب تنبشتون كم زغنا زخامو كم سمر كالهم كومو سمرنا كاب እግዚአብሔር አብ ስሬት ኃጢአት ንምርካብ ዝቅዳስ የዚ ዝምስጋና እዚ ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን ኣቤል ተቐበልካ ናውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ዳዊት ኣብ ደወራን ኢያቡሳዊት ኣብ ቤተ መቅደስ 2 ሳንቲም ተቐበልካ ከምኡን ቅዱስ ስምካ ዘቕረቦ ናይ ሓጢ ባርያ ከመብኣን ቁርባን ተቐበል በጂ ሓጢኣቱ ይኹን በዛ ዓለም እዝን ብዝመፅን ሰና ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም
سويلو بمندي صدري مرحاني بدرخان بفستاني صنانا عني نسخان مساي خامو بربا دنا ما تكون تخرفو رفو عفرهنيه نسخا اكل ميديا صلاتي مالي تسر علي رسي بزيتي تلخيو صباعي ملي جربالو محاكي سال المرعزن بقول علمي تسعبانيين አቤት እግዚአብሔር ድማን ዘላለም ክነብር ሃሌሉያ ምስጋና ንበል ምስጋና መንፈስ ቅዱስ ይሁን ሎሜን ሁሉ ሰዓት ዘላለም አለ አሜን ኦ ክርስቶስ አምላክና ናይ በሐቅ ጎይታና አብቃናና ገሊላም ጸውኻና መርዓ ዝኸድካሞ ዝባረካለም ነትማዩና ወይን ዝለወጥካዮ نزعب كرمي خازر زغربو إنكم قبر حجوم باركو أنصحيو كل سعني بوت نفسنا سجانان منفسنا يكون أول منفس قدس مسانا خنمو وين دسان حقوسن ملا نسنا ينكرني وتن مرحانيتن نسرة حتياتن نلبوانا عن فوسن مخر منفس قدس يكون لمن كل سعن نزال عالم بحق سبزخون كاخب كردم كان السوتيو نسوهون طعم من بركة يكون كل زحازة እግዚአብሔር አምላክና ብሩክ እዩ አሜን ወልድ ዋህድ ጎይታናን መድኃኒታን ኢየሱስ ክርስቶስ ውን ብሩክ እዩ አሜን ሁልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ ውን ብሩክ እዩ አሜን ሁሉ ዝሓዘ እግዚአብሔር አምላክና ብሩክ እዩ አሜን ወልድ ዋህድ ጎይታናን መድኃኒታን ኢየሱስ ክርስቶስ ውን ብሩክ እዩ አሜን ሁልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ውን ብሩክ እዩ ዘላለም ማዕረን ዝኾኑ ስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘላለም ዓለም አቦታተይን አሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካ ይኹልስ ማኻናይቲ በኽረ ክርስቶስ ካህናት መስዋዕት መልከ ጸድቅን አሮን ዘካርያስን ካህናት ከም ተቀበለ መስዋዕትኻን ቁርባንካን ምሩ ገጽ ይቀበለልካ نبل عبنا زب سماعات عب سماعات نبر عبنا سمكا يقدس منصخ تمصا فاتكا خمسة بسماء كما دما مدري يخون نايلا زنجيرانا لو محابرنا نحنا نزبطلنا بدلهم خمسة حدقنا لهم بدلنا كبكوالنا نمبر فتن عيتتونا منقستن حايلن كبرن زلالم ناسكا إمامين وعدينا بسنقل مريم ناقلس قبرين ملاك سلام لك الله ناخذ انقلخي مسكاون انقلخي عدد جابير قويتا سلام لك الله نسخا نسبرختي خي برما حسنكم برغي ومتسقى جابير مساقي وفتلس بالكي حجاتنا نغاد قلنا نفتو دخيز كرسوس من تانا محرد من الله آمين أبايك أسيس بقدس صلاة كاتك جابير نخنق أي حلوة مزوحتان قربان كامبرو قطي قبلو لكان وقويتا نغادر حنا نسبر بسلسة قزية وقويتا غادر حنا نسبر وقويتا غادر حنا نسبر አንሳብ አብዘዘለና ኢዮብ በፍርሃት እግዚአብሔር ጸጥ ይልና ንቁም
ኩልክሙ አሕዛብ ወይሰብሕዎ ኩሎ ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌሉያ ለኩልክሙ አኩቶ ለገባር የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ በሃል እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓልውናን ኣቕሪብናን ተቐቢልናን እዩ ተማዕቂብናን ኣፅዕናን ክሳዕ ዛ ሰዓት እዚኣ እውን ኣፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክን
እግዚአብሔር ኩሉ ትሕዛቡን ጎይተናን አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ነባኻ እውን ስለ ዘቕረብካናን ተቐበልካናን ስለ ዘዓውብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣብ ጎይታ ይቕረ በለልና እሱ ባሰቁ በእንተ ዝንቱ ንስእለከ ወናሃስስ እምነ ሂሩትከ መፍቀር ሰብ ስለዚህ እንልመነካ ኣለና ካብ ምሕረትካ እንደልለና ነዛ ቅዱስ ስቕለት እዚኣን ኩሉ ዘመን ህይወትና እናኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነምን ቀርቤትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ንስኻ ከመኻብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይተናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ለኩልክሙ كم بحدش كل نزحز እግዚአብሔር አቦ ጎይታና አምላኽና መድኃኒና ኢየሱስ ክርስቶስ ንልምኖ ለና ልዕልኹላ ብዝኾነት ሓንቲ ቅዱስ ቤተ ክርስቲያን ምእንትቶም መባእን መስዋዕትን ቀዳማያትን ኣስራትን ናይ መዘከርታ መስጋናን ብዙሕን ውሕድን ሕቡእን ግድን ዘቕርቡ ክህቡና ድልይ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ምን ኩሉ ግብር በረኸ ስልጣን ዘለዎ እግዚአብሔር አምላኽና እዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ንቡር ዘይብሉ ምስኣትኩም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀና ኣለና ምቁር ሰብ ኣብ ዝናትካ መንፈሳዊ ሳቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ
نزت وعزون قدسون خلتي أمينان صهيوم نزهب السزي نزق أخاهم اللوطو أبزت وعز التقداوين كوردم كايخون خلاتنا نمدحان نفسنا سقانان منفسنا عرقن فوسن يخون أو كرسوس أملاقنا نقص كلنا نسغاي غملو المسقانا كبرن سقدتنا خان نقرب علونا سماء مزخنا رورم مزخنا سماء وبخا مسخام محب معرم حوي مزخنا منفس قدسن لمن كل ساعة نزل عالم بمثال سلسة معاتن سلسة ليتن زنبرك المقابر عبز بروخ صحل زي أمبيرنا لنا مونا داون سقاقا خمز غنزو كما داو سيفني كلمة سنقبر رنبو كسانة عرفتن كبرن كابابن ولدن منفس قدسن رخيبا ميام مولو من كل ساعة نزل عالم زابوتاتنا هواريات سبب للي بتصايو ويبلع لي زخونة يخونا بلوبوت إيمن بغلن قناتن صدقنا يحدر سجندو لا إرزي عبهير بفرحات ناي نزازية صلوت أوغويتا إيسوس كريستوس ناي እግዚአብሔር አብ ቃል ማሕወይትን መድኃኒት ምዝኾነት መከራ መስቀል ካባና ናይ ሓጢኣትና ማእሰር ዝበትኸካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት እፉኢልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎምን ንዘይሓደክምሎም ግን ሓጢኣቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ أبز على مزحاتيات كسوسريون كل ما أسر عمد أخفتهم كأسر وقيت نسخة سلطان كانت بكاء حجها ومفكر سبك محرت كان لمن دلنا لنا من تزمبارات كاسبوتنا نستنا بوتاتين ديتاتين حواتين حاتين من تايم من تدخم طونكو قلقالي خاونا بكل مسويها رسو مالينا من زلو كلهم إيمانا ما أمنت لمن لنا ما قد محرت كاس رجلنا كل ما أسر حياتنا ورسلنا وقيتها فلتنا بدفلت كيف فلتنا بتحسب بتم كل بهنا بخفاء بقبرخنا مزراوي كافتة مسألة أنت بدلناك نايسب دخام تفلتي خامو ولو وهم كسب قيتا ولا فترتنا حتى ناس يتابعنا بارخنا قرسنا ناس أكبرنا نخلص خام فتح يوم حتى ثاني نخلص كل حاجة ولو وهم قيتا أنا أملاخنا مدحنا يذكر الصوص نسخة خامو مسكانا خنكبرنا خان قرب لنا سماء مزخنا يا رب خام سخام على محوي مزخنا من فتح كلنا كل ساعة نزل على أمين بزا ساعات زيادة قل خازلو خانات دياقونات كلهم إيمانان نسبة كريستيان عين مسكين زخونكو ناقل قالي خاون بارخ بأفسر القدس أول منفس قدس قبحات ياد تفتح الناس أزوت نهون حواريات بسرعوان بأف حان تقرشبة كريستيان بأف عسرتو حمشت نبيات بأف عسرتو قلت حواريات أقل قلت بزخون سبعان قلت نار لئتين مستر ملكوت بزتنا قال حواريان سماعت بزخونا بأف وانجيلاو ماركوس أبون كبرن بزخونا بأفريقيا بأباسات قدوس آويروس بأف قدوس دياسكوروس بأف قدوس أثناتيوس بأف قدوس يوحنس آفور بأف قدوس تيرلوس بأف قدوس غرغريوس بأف قدوس باسليوس أريوس نموغاز أبنكي أبزتقابو حيمانتهم كن بزخونا بأف 310 تليقاونتون مقدونيوس نموغاز أبقسطنطينية أبزتقابو بأف 250 نسترس نموغاز أبفسون بزتقابو بأف 300 تليقاونتن بأف سريقنا باسات بأف صام باباساتنا بمكاريوس أباسينودا حتى ندخان مسخون كبناتي قال كما سرت حاتيات نصحان حارات وطن يخونوا أملاح بزولدت سمكا مسكون برخوي مولا من كل ساعة نزل عالم آمين እግዚአብሔር አመዋሉ ብዙሕ ሰላም ትህቦ ምንቲ መፍቅሪ አምላኽ መራሓ ጀርና ንለምን አሜን። ኦጎይታ ይቅር በለና እግዚአብሔር ፍርሃቱን ጥበቡን ትህቦ ምንቲ መኳንንትን ሰበስልጣንን ንለምን አሜን። ኦጎይታ ይቅር በለና እግዚአብሔር ነፍሲ ወትፍ ዝተዕሞን ዝሕሾን ድልየቱ أقدمون كحسبلون كحليلون من تخلى عالم نلمن آمين وقويتا يقرب لنا እግዚአብሔር بمن يمانكم مرحوم نام حدري أمكا بسلام من تخمل صوم من ببحرين بيبسن بعيرين بزند سبات نلمن آمين وقويتا يقرب لنا እግዚአብሔር ننا يعلتو سيسايم كسرع له من تطمياتن تموات نلمن آمين وقويتا يقرب لنا እግዚአብሔር ፈጽሞ
እውን ከረዳድኦም ምንቲ ሕዙናትን ጉህያትን ንለምን አሜን ጎይታ ይቅር በለና እግዚአብሔር ኣብ ማእሰርቶም ምንቲ ድፈትሖም ምንቲ እሱራት ንለምን አሜን ጎይታ ይቅር በለና እግዚአብሔር ናብ ሃገሮም ክመልሶም ምንቲ ምሩካት ንለምን አሜን ጎይታ ይቅር በለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምንቲ ዝተሰዱ ሰባት ንለምን አሜን ጎይታ ይቅር በለና እግዚአብሔር ብቕልጡፍ ክፍውሶም ምሕረትን ጸጋውን ክልከሎም ምንቲ ሕሙማትን ድውያትን ንለምን አሜን ጎይታ ይቅር በለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅር በለና እግዚአብሔር በደሎም ከይሓሰበን ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትናን ንለምን አሜን ጎይታ ይቅር በለና እግዚአብሔር ዝናብ ኣብ ዘድልዮ ቦታ ከዝንም ምንቲ ዝናብ ንለምን አሜን ጎይታ ይቅር በለና እግዚአብሔር ንኣፍላግ ሳዕ ወሰኖምን ንዓሞምን ክመልእ ምንቲ ማያት ኣፍላግ ንለምን አሜን ጎይታ ይቅር በለና እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረከቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮ ምንቲ ክሰማዕና ናብ እግዚኣብሔር ኣምላኽና ቀሪብና ንለምን አሜን ጎይታ ይቅር በለና መንፈስ ቅዱስ ክንስእ ለቢና ክንዓብያ መሰረት ነቢያትን ሐዋርያትን ክንድነ ጸሎትና ሰሚዕ ክቕበልን እግዚአብሔር ኣምላኽና ቀሪብና ንለምኖ ለኩልክሙ ومنفس قدوس
ክርስቲያን ማኅደረ መልአኽ ናባት ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ ንስኺ ካብ ኣንስቲ ብርኽቲ ኢኺ ብለመስኽን ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ከሓድገልና ስብሐት ወክብሪ ለስሉስ ቅዱስ ይደሉ ይደልዎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ አቦይ ቀሲስ ብቅዱስ ጸሎትካ ዝክረን ልምነካ ኣለኹ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ
كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم كلنا دويتنا من حينا يسوع كريستوس كان بخلته وجند دنجل محدر منفس قدوس رب زخانة قدس دنجل مريم زيام زبالن ጳውሎስ ከም ዝበለ ክሳዕቲ ሓድሽ ምጽሓት ጎይታ ፍሉይ ይኹን ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ከፍቕዲ 1 ክሳብ 12 ንእግዚአብሔር ዘሕጉስ ህይወት ብዝተረፈ ሳሕዋተይ ንኣምላኽ ምንቲ ከተሓድስዎ ከመይ ጌርኩም ክትነብሩ ከም ዝግብኣኩም ካባና ተማሂርኩም ኢኹም ድሮ እኳ ትነብርዎ ኣለኹም ሕጂ ከዓ ነዚ ብዝበለፀ ክትነብርዎ ብጎይታና ኢየሱስ ክርስቶስ ንልምነኩምን ንተባብዓኩምን ኣሎና ከመይ ብጎይታና ኢየሱስ ክርስቶስ እንታይ ዝዓይነቱ ትምህርቲ ከም ዝሃብናኩም ትፈልጡ ኣለኹም ፍቓድ ኣምላኽ ንስኻትኩም ክትቅደሱ ኣብ ምንዝርና ክትርሕቁ እዩ ነፍስ ወከፍኩም ምስ በዓልቲ ኺዳኑ ብቅድስናን ብኽብርን ምንባር ይፍለጥ ከምቶም ንኣምላኽ ዘይፈልጡ ኣህዛብ ድማ ብፍትወት ስጋ ኣይትመርሑ ሓደ እኳ ንሓዉ ኣይበድሎን ኣይበለጸሉን ከምቲ ኣቐዲምና ዝነገርናኩምን ዝሰማዕናልኩምን ናይዚ ኩሉ ነገራት እዚ ፈዳይ ሕነ ኣምላኽ እዩ ከመይ ኣምላኽ ብርክሰት ዘይኮነን ብቅድስና ክንነብር እዩ ፀዊዑና እምበኣር እቲ ነዚ ዘይቅበል ነቲ ቅዱስ መንፈሱ ዝህበኩም ኣምላኽ እምበር ንሰብ ኣይኮነን ምቕባል ዝኣቢ ዘሎ ብዛዕባ ፍቕሪ ኣሕዋት ግና ንስኻትኩም ባዕላትኩምን ንሓድሕኩም ምፍቃር ካብ ኣምላኽ ተማሂርኩም ኢኹም እሞ ክንፅሕፈልኩም ኣየድልን እዩ እዚ ድማ ኣብቶም ኣብ ኩላ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም ግናኸ እቶም ኣሕዋትና ነዚ ብዝበለፀ ክትገብርዎን ንምዕደኩም ኣሎና ኣብ ናብራኹም ካብ ሰብ ምእንቲ ከይትደልዩ እቶም ኣብ ወፃኢ ዘለዉ ከዓ ምእንቲ ከኽብሩኹም ከምቲ ዝኣዘዝናኩም ብህድኣት ክትነብሩን ብዕዮድ ገዛእ ርእስኹምን ክትግደሱን ብኢድኩም ክትዓዩን ሃርር በሉ First Thessalonians chapter 4 verse 1 to 12. Finally then, brothers, we ask and encourage you in the Lord Jesus, that as you have received from us how you must walk and please God, as you are doing, do so even more. For you know that we commands we give you through the Lord Jesus. For this is God's will, your sanctification, that you abstain from sexual immorality, so that each of you knows how to possess his own vessels in sanctification and honor, not with lustful desires, like the Gentiles who don't know God. This means one must not transgress against and defraud his brothers in this matter, because the Lord is an avenger of all these offenses, as we also previously told and warned you. For God has not called us to impurity,
but to sanctification. Therefore, the person who rejects this does not reject me, but God, who also gives you his Holy Spirit. About brotherly love, you don't need me to write you because you yourselves are taught by God to love one another. In fact, you're doing this towards all, but the brothers in the entire region of Macedonia. But we encourage you, brothers, to do so even more, to seek to lead a quiet life, to mind your own business, and to work with your own hands as we command you, so that you may walk properly in the presence of outsiders and not be dependent on anyone. ناي بركات ناي والفوري ناي منفس قدوس حبتي أب قدس سرعة صيان قبل علي حواريات كم زوردة كم أون قبل علينا قبل علي كلكم من أتفين دربين كونوا يجبرد لكلكم أملاك ذا العالم قدامي اندحراين مجمرتان موداتان زي بالكا بتبابك عبية بسرعة حيال بمخرخا فلات بحيل خادمة صنوع بكل تنبر بذا سعد زي أمسانا قتلن لمنك لنا قز كارئينا أما أخلنا والمسانا نبر لبنا أنصه سبنتنا قدس كفقد كاوسينا بفقدنا زقبرنا يحطياتنا حدا قلنا أوغويتا نسو مسوات النباب قربان منفسا وعطان النبخاخم إن نقرب قبرنا مسقانا خا أبزن قرلو أب قدسات دراشكا يعرق بحاد ودخاب قويتنا إيس كرسوس مس منفس قدوس آمين ካብ መልእክቲ ጴጥሮስ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ በረኸቱ ምስ ኩላትና ህዝበ ክርስቲያንን ምስ ነፍሳት ዝዓረፉ ወልደ ዳዊት ተክለ ማርያም ብርሃነ መስቀል ተስፋ ሚካኤል ወለተ ስላሴ አብርሃ ጽዮን ወለተ ኪዳን ጽጌ ወይን ወለተ ማርያምን ምስ ኩሎም ሰማዕታት ኤርትራን ይኹን ቀዳሜቲ መልእክቲ ጴጥሮስ ምዕራፍ 1 ካብ ቁጥሪ 13 ክሳብ ወዳእታ ብቅድስና ንበሩ ስለዚ ሓዋቕ ልብኹም ተዓጠቑ ከምኡውን ተጠንቀቑ ተስፋኹም ከዓ ብምሉኡ ኣብቲ ኢየሱስ ክርስቶስ ምስተገልጸ እትረኽብዎ ጸጋ ይኹን كم إزوزات ولود مبر كم تقدم دناقور كلهم اتقبروا وزنبركم كفو ايتمنيو أنا قدوس يمو قدوسان كونو زبل صحف سلازلو كم تي اتزت اوعاكم قدوس زغنة نسخاتكم ون بغلو نبرتكم قدوسان كونو اتي نسخاتكم ابصلوت ابو إلكم اتتصوعوا ننفس وكف كم جبرو بزي أدلو سلازفرد أبز زمن قشنتكم بفرحات نبرو كمي كابتي كاب أبوتاتكم زوارسكمو كنتو زخونا هيوات بدمتي أبرن رخصتن زي بلو جنشل مالت بخبور دم كريستوس إخوم زدحانكم منبر بتفع نجر ببرور وي بورك خمزي كونه تفلتو إخوم
ንሱ ቅድሚ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ሙታት ዘተንስኦ ክብሩ እውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝክምዋ ግብዝና ንዘይብላ ፍቕሪ ኣሕዋት ነፍስኹም ስለ ዘፅረይኹም ብንጹህ ልቢ ንሓድሕድኩም ተፋቐሩ ብህያውን ንዘለዓለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ዝተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሪ እውን ከም ዕንበባ መሮር እዩ እቲ ሳዕሪ ይነቅጽ እቲ ዕንበባ እውን ይረግፍ ቃል እግዚኣብሔር ግና ንዘለዓለም ይነብር እቲ ንዓኻትኩም ዝተበሰረ ቃል ከዓ እዚ እዩ First Peter chapter 1 verse 13 to the end. Is anyone among you suffering? He should pray. Is anyone cheerful? He should sing praises. Is anyone among you sick? He should call for the elders of the church, and they should pray over him after anointing him with olive oil in the name of the Lord. The prayer of faith will save the sick person, and the Lord will raise him up. If he committed sins, he will be forgiven. Therefore, confess your sins to one another and pray for one another, so that you may be healed. The intense prayer of righteous is very powerful. Elijah was a man with a nature like ours, yet he prayed earnestly that it would not rain. And for 3 years and 6 months it did not rain on the land. Then he prayed again, and the sky gave rain, and the land produced its fruit. My brothers, if any among you strays from the truth and someone turns him back, he should know that whoever turns a sinner from the error of his way will save his life from death and cover a multitude of sins. ዝገለጽ ካሎም ንስኻኻ ካብ ምሕረትካ ብዝኾነ ብዘይ ስፍራ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻኻ ኦ ጐይታ ንዓና እውን ርሶም ብፅሒቶምን ንምውራድ ዝበቓና ትገብረና ልምነካ ኣለና ብምገዶም ክንከይድ ኣሳሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባ ለቤተ ክርስቲያንከ
ቅድስ እንተሳረርካ በእንቲአሆሙ ወባርክ ላዕለ አባግ አመርኤትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ ዚነ ዘቦት ለክም ስምሰ ቅዱስ መንፈስ ስብሃት ወይህዚ ኢዜኒ ወዘልፈኒ ወለዓለመ ዓለም መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶምን ርእየቶም ምስ ኩልና ህዝበ ክርስቲያን ምስለ ነብሳት ኣግብርትዩ ስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 10 ካብ ፍቕዲ 17 ክሳብ 29 ጴጥሮስ ብዛዕባ እቲ ዝረኣዮ ራእይ እንታይ ኮን ይኸውን እናበለ ብሓሳቡ ክጭነቕ ከሎ እነሆ እቶም ካብ ቀርኔሌዎስ ዝተላእኹ ሰባት እንዳ ስምዖን ኣበ እዩ ኢሎም እናሓተቱ ኣብቲ ኣፍ ደገ ደው በሉ። ፀዊዖም ከዓ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሎ ሓተቱ። ጴጥሮስ ከዓ በቲ ራእይ ከስተንትን ከሎ መንፈስ ቅዱስ እነሆ ሰለስተ ሰብኣይ ይደልዩኻ ኣለዉ ኣነ እየ ልኢኸዮም እሞ ተንሲእካ ውረድ ከይተጠራጠርካ ምስኣቶም ኪድ በሎ። ሽዑ ጴጥሮስ ናብቶም ሰባት ወሪዱ እንሆ እቲ ትደልይዎ ዘለኹም ሰብ ኣነ እየ ስለምንታይ መጺእኹም በሎም። ንሳቶም ከዓ ቀርኔሌዎስ እቲ ሓለቓ ሚእቲ ብኩሉ ህዝቢ ኣይሁድ ዝተመስከረሉ ንኣምላኽ ዘምልኽ ጻድቕ ሰብኣይ ናብ ቤቱ ክጽዋዓካ ካባኻ ድማ ቃል ክሰምዕ ብቅዱስ መልአኽ ተነጊርዎ ኣሎ በልዎ። ሽዑ ጴጥሮስ ኣብ ገዛ ተቐቢሉ ኣሕደሮም ንጽባሒቱ ተንስኡ ምስኣቶም ከደ ካብ ኢዮጴ ከዓ ገለ ቁሩብ ኣሕዋት ሰዓብዎ። ንጽባሒቱ ድማ ኣብቲ ቂሳርያ ኣተወ። ቀርኔሌዎስ ከዓ ኣዝማዱን ዝኣምኖምን ፈተውቱን ኣኪቡ ይጽበዮም ነበረ። ጴጥሮስ ክኣቱ ከሎ ከዓ ቀርኔሌዎስ ተቐበሎ፣ ኣብ እግሩ ተደፊኡ ከዓ ሰገደሉ። ጴጥሮስ ግና ተንስ ኣነ ድማ ከማኻ ሰብ እየ እናበለ ኣተንስኦ። ምስኡ እናተዛረበ ኣተወ። ኣብኡ ድማ ብዙሓት ሰብ ረኸበ። ከምዚ ድማ በሎም ንሓደ ኣይሁዳዊ ሰብኣይ ምስ ካልእ ህዝቢ ክጽምበር ወይ ናብ ቤቶም ክኣቱ ከም ዘይግብኦ ትፈልጡ ኢኹም። ንዓይ ግና ንሓደ ሰብ እኳ ከይጽየፍ ወይ ርኹስ እዩ ኸይብል ኣምላኽ ኣርኢኒ እዩ። ምእንቲ እዚ ድማ ምስ ለኣኽኩሙለይ ስግጥ ከይበልኩ መጻኹ እሞ ሕጂ ኸ ብዛዕባ እንታይ ኢኹም ዝጸዋዕኹምኒ? Acts chapter 10 verse 17 to 29. Now while Peter wondered within himself what this vision which he had seen meant, behold, the man who had seen sent from Cornelius had made inquiry for Simon's house and stood before the gate. And they called and asked whether Simon, whose surname was Peter, was lodging there. While Peter thought about the vision, the Spirit said to him, behold, 3 men are seeking you. Arise therefore, go down and go with them, doubting nothing, for I have sent them. Then Peter went down to the man who had been sent to him from Cornelius and said, yes, I am who you seek. For what reason have you come? And they said, Cornelius the centurion, a just man, one who fears God and has a good reputation among all the nation of Jews, what was divinely instructed by the holy angel to summon you to his house and to hear words from you. Then he invited them in and lodged them. On the next day Peter went away with them, and some brethren from Joppa accompanied him. And the following day they entered Caesarea. Now Cornelius was waiting
for them and had called together his relatives and close friends. As Peter was coming in, Cornelius met him and fell down at his feet and worshipped him. But Peter lifted him up and saying, "Stand up, I myself am also a man." And as he talked with him, he went in and found many who had come together. Then he said to them, "You know how unlawful it is for a Jewish man to keep company with or go to one of another nation. But God has shown me that I should not call any man common or unclean. Therefore, I came without objection. As soon as I was sent for, I asked them, for that reason, have you sent for me?" እግዚአብሔር ቃል መልአ ዓቤት ለዓለም ቅዱስ ዝኾነት ቤተክርስቲያኑ በዚህ ተወሰኸ በጎይታ ኢየሱስ ክርስቶስ ዘአምኑ ከዓ በዝሑ ንስሙ ክብሪ ይሁን አሜን። ቅዱስ እግዚአብሔር አምላኽና መስዋዕት አቦና አብርሃም ተቀበልካብ ክንዲ ይስሐቅ ወዱ በእጃኸም በግ ዓዳሊኻ ዘውረድካሉ ኦጎይታኸም መስዋዕትናን ዝመዓዛዕጣናን ተቐበላብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሓን ኩንከውን ግመረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና እንጂ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን በእግዚአብሔር ወንድነት ዝኾነ ጸልዩ አሜን። ጎይታ ይቅረበልና። ኦ ጎይታ ነፍሲ አቡነ አንጦንዮስ ዓረፋ መንግስተ ሰማይ ድማ ምጻድቃን ሓደሮም ሓለዉ ከም ዘይብለ ማባጊዕ ከይንኸውን መንጣሊ ተኽላዊ ድማ ዲያብሎስ ከይበታትነና ኣብ ክንዱ ርኅርሑን ሕያዋይና መንበሩ አንብረልና እዩ በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚእ ነፍሶ በሰላም ወይሲመነ ሂንቲሁ ኖላዊ ሄረው አቃቤዲ በመንበሩ አሜን። ግዳላይሶን እግዚኦ ተሳለን። ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብፅትን ብዝ ዝኾነት ብዘይ ምሰናሃልን ብዘይ ምቁራፅን ፍቓድካ ክገብሩ ፀጋኻ ኣድሎም ብቕንዕቲ ሃይማኖት ዘዕርፉ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ቤት ጸሎትን ቤት ንፅናን ረኸትን ድማ ግበሮም ኦጎይታ ንዓና ንኣገልግልትኻን ብድሕደናን ዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለም እውን መዋዕል ሃብ እቲ ማሕበርና ንሓለዋ ኩሉና ንጸልዩ ኣሜን። ጎይታ ይቅር በለና። ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኹን ስምካ ጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ
مسجانا سلطان مسؤول مسمان فت قدسم بوزر لك لمن كل سعان زل عالم عالم دحنات الملالكي خبر استملاقي قدس كل جزية دنقل لا يتعملاك عد كرسوس داسي بالكي حتياتنا قعد قلنا صلتنا نبلع لنا فقر ودخ عرقلنا بحاكنا يترك برهان زغونا كرسوس أملاخنا دولد كلنا داسي بالكي ونسعي تدنقل نفساتنا محرت قبرلنا حتياتنا قعد قلنا نبقيتانا لمنلنا ودنقل مريم قدس نصتون رايت أملاك داسي بالكي حاكم انتدك سبت لمني حتياتنا قعد قلنا نبكرسوس ودخل منلنا حاك نقص زغون كونس تدنقل داسي بالكي وناي بحرينا تمكحت زغون كداسي بالكي ونا أماني الأملاخنا زولد كلنا داسي بالكي عبقر مقويتانا يسوس كريستوس ناي بحق متعارق زغون كمحرت قرو حاتياتنا من تخاد قلنا خذكرنا لمنك